እሺ ህልናና ሰብሲብና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ አምሲኹም ትድራ እግዚአብሔር አሜን። ስሙት ልዑልን ሓያልን እግዚአብሔር አምላክና በአና ቦትም ዘይንረብሕ ባሮቱ ዝኸበረን ዝተመስገነን ይኹን። አቁራሪ ተማት ሳሊተ ምህረት ድንግል ወላዲት አምላክ ኪዳነ ምህረት እግዚአብሔር ከም ዝኸበራ መጠን ዝኸበረትን ዝተመስገነትን ትኾን። በረኸቱ ረድኤቱ ሓለው ናይ ሊቀ መላእክት ቅዱስ ሚካኤል ምስ ኩላትና ህዝበ ክርስቲያን ይኹን። كم فقاد أملاك زيار أملاك كم تناي وترو قالوا زبنا لمون قالوا كبناي نقولاتنا زسوع لبنا خبنا نتقول سعاري خنا لنا أقدموا كم ستغسى لما أنتي كلاتنا هم نفولتو ناي ليك أملاك تقدس ميكائيل بعاليو عسر تخلت السنة مالتي بزوح بعالات ويدما ورحاوي بعالا لون قدس ميكائيل بفلاي عسر تخلت السنة عسر تخلت حدارنجن قبلتنا نبقلو مالتي نبارخات كخوننا من البات ببزح بالسفلالي من قد بزعبنا قدس ميكائيل نجر سمعنا نخونينا لهم ما عندي زعدلهم من البات محليت عاديروم كبر بعلبت زقبا زبعلوا قالوا برخاتهم عدلنا قالينا دما انت بسبكات انت بمزمور كا من البات برخات زرخبنا ويكاز زخر بمقبار كا برخات زقبرنا نهلينا مالتي ስለዚህ نحنا ون بقيدينا ጉባኤና መታን በረኸትና ቅዱስ ሚካኤል ከይፍለየና ንሽተይ ብዛዕባ ቅዱስ ሚካኤል ክንዘራረብና ማለት እዩ። እዚ ክንገብር እግዚአብሔር አምላክ ይደግፈና። ቅዱስ ሚካኤል በጸሎቱ አይፈለየና። ሕጂ መቸም ብዛዕባ መላእኽቲ ብዙሕ ተባሂሉ ካብቲ ኩሉ ግዜ ብዛዕባ መላእኽቲ እንጠቕሶ ጥቕሲ ንኣብነት ሕጂ መዝሙር 34 ልበ አምላክ ቅዱስ ዳዊት እንታይ ኢሉ ኣሎ ኣብ ፍቕዲ ሸውዓተ መላእክተ እግዚአብሔር ኣብ ዙርያ እቶም ንእግዚአብሔር ዝፈርህዎ ይሰፍር ካብ ድንገት ከዓ የናግፎም። ሕጂ ቀዲሙ ምሽክን ሕተ ፀኒሕና ሎማ ዓንቲ ቅዱስ ሚካኤል እንታይ ዝገበረሉ ምስተባሃለ ንቅድስቲ ኣፎምያ እንታይ ዝገበሮ ዘድሓነሉ ንባህራን ቅዱስ ከዓኒ ናይ ሞት ደብዳቤ ናብ ሂወት ዝቀየረሉ እዚ ጥራሕ ኣይኮነን። ሎማ ዓንቲ ቅዱስ ሚካኤል በዓሉ ድርሳኑ ወይ ከዓ ስንክሳር ድሕር ተመልኪትና ሎማ ዓንቲ ዝተሸመሉ ንዲያብሎስ መሳዓረ ሽመት ዝረኸበሉ ሊቀ መላእኽቲ ኮይኑ ናይ ኩሎም መላእኽቲ ሊቆም ኮይኑ ዝተሸመሉ ዕለት እዩ ማለት እዩ። ሕጂ ቅዱስ ሚካኤል ክንብል ከለና ሊቀ መላእኽቲ ክበሃሉ እንከሎ ከዓኒ ናይ መላእኽቲ ብምሎም ማለት እዩ። ሕጂ ናይ ቅድም ተፈጥሩ ቅዱስ ሚካኤል ናይ እትዮም ሓይላት ዝበሃሉ መላእኽቲ ናቶም ሊቅ እዩ ነይሩ። ድሓረ ግን ድሕሪ ስሕተት ናይ ዲያብሎስ ካብ ገይሩ ስለዘይተመለሰ ግን ቦታ ናይ ሳጥናኤል ሒዙ ማለት እዩ። እዚ ማለት ናይ ኩሎም መላእኽቲ ሊቆም ቅዱስ ሚካኤል ማለት ስለዚ ዕብየቱ ንምግላፅ ካማ እንደሸግር ናይ ቅዱስ ሚካኤል ማለት እዩ። ካብ ኩሎም መላእኽቲ እቲኦም ብምሎም እንፈልጦም ዓይነት መላእኽቲ ናይ ኩሎም ሊቅ ቅዱስ ሚካኤል። ኩሩቤል እንተበልና ቅዱስ ሚካኤል ናቶም ሓለቕ፣ ሱራፌል እንተበልና ቅዱስ ሚካኤል ሓለቆም፣ እቶም ስምንቱ መላእኽቲ ዝበሃሉ እንተበልና ሓለቆም ቅዱስ ሚካኤል። ስለዚህ ቅዱስ ሚካኤል ዕብየቱ ብጣዕሚ ክግለጽ ዘይክል መልአከ ምክሩ ይብልዎ ማለት እዩ። መልአከ ምክሩ ናይ እግዚአብሔር ንእግዚአብሔር ሲ መልአኽ ናይ ምንታዩ ናይ ምክሩ ዘማኽሮ። ሕጂ እግዚአብሔር አምላክ ምክሪ ይደሊ ማለት ኣይኮነን ካብ መላእኽቲ እንታይ ደኣኒ ማዕረኽ እንደይ ቅርበት ከም ዘለዎ ንምግላጽ ዝኣክል ማለት እዩ። ሰዳዲ ሳጥናኤል ሰዳዲ ሰይጣናት ይበሃል ማለት እዩ። ንሰይጣን ንዲያብሎስ እንታይ ዝገበረ ዘሳደደ ዝሰጎገ ዝሰዓረ ማለት እዩ። ስለዚህ ቅዱስ ሚካኤል ዕብየቱ ብጣዕሚ ዓብይ እዩ። ስለዚ እቲ መፅሓፍ እንታይ ዝብል መላእክተ እግዚአብሔር ኣብ ዙርያ እቶም ንእግዚአብሔር ዝፈሩ እንታይ ይገብር ይሰፍር። እንታይ ከዓ ይገብሮም የናግፎም ከዓ። ሕጂ ምናልባት ብዛዕባ ቅዱሳን መላእክቲ ክለዓል እንከሎ ዝኾነ ሰብ እንተዳ ካብ እምነትና ወፃኢ ሓቲትና እዚ ጥቕሲና ንነግሮ መፅሓፍ እንታይ ይብል መላእክተ እግዚአብሔር ኣብ ዙርያ እቶም ንእግዚአብሔር እንታይ ዝገብርዎ ዝፈርህዎ ይሰፍር። መላእክቲ ናባና ዝቐርቡ ኣሕና ምስ መን ድሕር ተዓሪቕና እዩ ምስ እግዚአብሔር ማለት መላእክቲ ካባና ዝርሕቑ ንሕና ምስ መን ምስ ንበኣስ እዩ ምስ እግዚአብሔር ማለት። ስለዚ ንእግዚአብሔር ኣብ ንሕጉሰሉ መላእክቲ ኩሉ ግዜ ምሳና ኣለዉ ማለት ኣብ ዙርያ ነቲኦም ንእግዚአብሔር ዝፈሩ እንታይ ይገብር እቲ መልአኽ ይሰፍር። እንታይ ከዓ ይገብሮም ካብ ድንገት የናግፎም ከዓ ይብለና ማለት እዩ። ስለዚ እዚ ስለዝኾነ ስራሕ ናይ መላእክቲ ሓደ ካብቲ ኣገልግሎቶም ንሱ ስለዝኾነ ቅዱስ ሚካኤል በዚ ዕለት እዚ ድማ ዘደንቕ ተኣምራት ክንገብር እንከሎ ንርኢ ማለት እዩ። ሓደ መጀመርታ እንታይ ዝገበረሉ ኢልና ዝተሸመሉ እዩ። ካልኣይ ቅዳሴ ቤቱ ዝኸበረሉ ቅዱስ ቄርሎስ ኣብ እስክንድርያ ኣብ ዝተሸመሉ ግዜ ኤጲስቆጶስ ኮይኑ ኣሕዛብ ልማድ ነይርዎም ጣዖት ናይ ምብዓል ልማድ ነይርዎም ብዕለት 12 ሰነ
لك عدما نابهم كيدو زي تقبروا وزلهم جيجا إلو مسمحارهم انتي بلو ويزبل كدميخا 10 شمون تليك أنا باباسات حاليفهم يوم إذا اللي ما ناقن كل كيلو منا أي فولتن يوم لذي نتي تعوتنا أن نوعلو له بعد أي تخل كلنا يلومه بدو حالي قدس كيرلوس جن قصة صام يبل جيجا مخانو تفقات مخانو إن أملوخات الديابلوس مخانو تعوت مملخ نجارم يبل جن كم تزدلهم مو كم تي كل جزء 10 سنة التوعلوا حدا نجاركم أخراكم يلوه نازي بيتعوت انتي كبروا يلوم أفرسوا يلوم بدحريو انتي نصرح يلوم قدوس بيت كريستيان جيرنا نصرحه بدحريو دوما مثلا 10 سنة ختوعلوا ما يمن بعد نجور يلوم ناي قدوس ميكائيل بس دوما تسمامع بدحريو بيت كريستيان تسارحوا بقدوس ميكائيل تسويعوا 10 سنة دما كم تجبروا وزن نجبروا نقدوس ميكائيل كوعلوا لجميرو مايت بزعلة زون قداسي بيتي كابز حالفنا جن رديتون ريالو عقات عم تقولي جن ناي قدوس تعافيهم يا كومول ناي قدوس بحران حجي زيهم كلته تاريخ انت دارينا يوم نايزهم كلته قدوسان حجي ابسن كسار بو وحد الله افت درسان ناي قدوس ميكائيل تخيناها ببزح تصحيف الله مالتي حجي زيهم كلتهم قدوسان نرايهم ما قدوس تعافيهم يا لنا مش خلاي كامل قدوس بحران حجي قدوس تعافيهم يا بعد ጸጋዝ ነበረት ያ ወይ ድማ ሃፍታ مسب آية أستراني قوسي بحال اليوم سب تسقى نبوري يزول هافتامات قل من يردهم قدوس ميكائيل قدوس بحران كا أبو نادين انتهم دخاتاتهم حج رديئتو نهافتام ندخا أيبلنيو قدوس ميكائيل مالتي نمنت راح يزرد ناتي نكزيابير زخبر ناتي زخور زخبر مالتي كلت يوم سم زدرا ناي قدوس ميكائيل زخور زقبرز نبوريهم قل تيوم حدا هافتاماتهم تيوم حدا خانتهم دخاتاتيو أين أعقني أي خبرني إذا خن بلين كلنا إذا حبتا من ديلو أي بلتني إذا بعد خانديو أي قد وصلني أي بلني مالتي نتيجهم زخبرون تاي قبر مالتي حتى ما تيجون دخاتات نقولهم يرد قدوس ميكائيل مالتي ملاك إجزاير أبزرياتهم من إجزاير سفر هو يسافر كاب دنقت كان تاي قبره يناقفهم مالتي لذا حكي إتي تاريخهم ننبينيو جنكا قدوس ميكائيل نخلتهم بمعارن تخن قبرهم كلنا نرى مالتي نرد سلازي حاجة خبز زرينا نجار انت ده حالي أنا بعقمنا النجوبرو نجار نقول أنت يكون على ما أعرف نزه هفتا مندي ويزي باود عدي ويزي باود خمسي إلنا كنا بلس أيجب بعناني كله أبكر مجزاير أنتي حادي مالتي هذي قدوس ميكائيل نقول لهم بمعارن تخجورهم كلهم دري كردهم كلهم دري مالتي أجي دحر بناي قدوس آفوميا دحر جميرنا قدوس آفوميا خمس بالنا بعال تسقى سبعة أسراني قص بعال تسقى كل جزء ما ورحوي ناي قدوس ميكائيل بعال يقبرون يرم زخري يذكرون يرم مالتي حجي زين ناي كريستيان لمادي زخري مذكر ناي كريستيان لمادي كما ينتبهنا عم مصحف انت يزل اتي نصادق بسم صادق زقبل حسبنا من راكب حسب صادق اتي بسم ملأ زقبل كل حسبنا من يركب ناي ملأ بسم زم قدوسان سيت عسى زحل ما كمان تشتغل بحقي حسبكم علىكم يدو مالتي ስለዚህ احنا تمالي وإذا حلف اوان بسوني نزاربول زنبرنا بزعبا قال كيدان مش نزارب نيرنا قال كيدان قدوسانن እግዚአብሔርን ስለምንታዩ ቃል ኪዳን ወይ ካንተ ይስጠቅመና ቃል ኪዳን ናይ ቅዱሳን ድሕሪልና አንሕና ደቂ ሰባት በተቃል ኪዳን ምንታይ ንምግባር ንምውራስ ከምቲ ዝበሎት መጽሐፍ ንጻድቅ በስም ጻድቅ ዝቅበል ዓስብ ጻድቅ ይረክብ ንምንታይ ከምኡ ስለ ዝበሎ እግዚአብሔር ወይ ድማ ኪዳን ከምኡ ስለ ዝኣተወሉ ስምካ ዝፀውዐ بسمك زخر زجبرة بسمك نتقوم زبلع زستي زخدان أنت خبر الكيلو كم حرال كاس لازم بس خدان زي كنت كم سلا ندلي إحنا دوه ما سلا زخنا زخرام نجبر مالتي لذي سب مريض وانت يجبر غالي ترى لينا يكون دسان ملاختي ترى لينا يكون دسان عاركان ترى لينا يكون دسان سماعات زخري يجبر أنت ينخجبر ويزن نخرج دوه مالتي لذي زي يوم سبت سجع سدرة ناي قدوس ميكائيل زخر ور حاول يقبرون يرم ابليس ام دما بزعلت 10 خلت يقبرون يرم ماتي بسنه يقبرون يرم كم زي لهم ان نبرون كله وجن سبعايا حممه يبل حجي فتنا ريبو مجمرتا قداماي فتنا نايزم سدرا ولد اي نبرون من يبل حفتاماتيوم سب صغايوم بفقاد እግዚአብሔር يمزمالالوس ግን እንታይ نبرون ولد اي نبرون حجي ولد داي مهلاو እንኳን ላይ ንብዙ حساب تايقبري يفوتو ነው ማለት حجي زوزحو كمان انت يوم زقبرو دحرينا دحر ولد يرخبو يفلاليو ማለት ጌጋ መጽሐፍና አብነት ኦሪት ክንብል ከትን ከለና አቦና አብርሃም ይስሐቅን የቅሬታ ያጽባል ይስሐቅን ማንን ወሊዱ
أبونا أبراهام من يولده أبونا أبراهام زولده من ها هو من يتولد إسماعيل أبونا أبراهام يسحق من إسماعيل ولد هاشي ده حاب بمنينا نقطر انتلنا بيسحق إنا مش نقطر يسحق دما مش من تمرئ قدس ربقا مالت ربقا ግን መኻን ነበረት ይብለና ሕጃስ ተውዕሉ መጀመርታ ንባዕሎም ኣቦና አብርሃምን ቅድስት ሳራን እንታይም ነይሮም ተልና መኻናትም ነይሮም ንብዙ ዓመታት ኣይገበሩን ኣይወለዱን ግን ተኣምራቱ ገሊጹ ውሉድ ከሎ ከለው ንሪ መሪሱ ድማ ይስሐቁን እንታይ ኮነ ይብለና ሰበይቱ ርብቃ መኻን ነበረት ይብል ምእንቲ ሰበይቱ ግን ቤት መቅደስ ከይዱ ንእግዚአብሔር ሓተተ ይብል ረይ ወሕጅ ሰባይ ክገብሮ ዘለዎ ማለት ድሕር ሰበይቲ ከም ዘይትወልድ ወይ ሰባይ ከም ዘይወልድ ተፈሊጥ ንመን ይዝሕተት ንእግዚአብሔር ምክንያቱ እቲ ነገር እቲ ብመን ይዝፍጸም ብፍቃድ ናይ መን ሰብ ስለ በሓንሳብ ዝደቀሰ ጥራሕ ከውልድ ኣይወልድን እዩ ከምተ ዝኸውን ነይሩማ ካልእ ነገር ምኾነ ነይሩ ማለት እንታይ ዳ እግዚአብሔር እንተፈቂድ እዩ ምክንያቱ ሰብ ዝመውት ብፍቃድ እግዚአብሔር ሰብ ዝወለድካ ብፍቃድ ናይ መን ብፍቃድ እግዚአብሔር እዩ ማለት ስለዚ ፍቃድ ናይ እግዚአብሔር ስለ ዝኾነ ከይዱ ንመን ሓተተ ይብል ንእግዚአብሔር ሓተተ ድሓረ ግዜ ኣምሳኸለ ድማ ኣዴና ርብቃ እንታይ ኮነት ይብል ወለደት ይብለና ማለት ተፈላለዩ ተባእሱ ዝብል ይብላ ሓንቲ የለን ማለት ምክንያቱ ኩሉ ፍቃድ ናይ መን ናይ እግዚአብሔር ስለዚ እዚኦም ቤተሰብ እንኳን ላይ ሰብ ጸጋዮም ሃብታማት እዮም ሕጂ ሃብታም ክትከውን ከለኻ ኩሉ ግዜ ኻ እንታይ ዝመፀካ ድሕር ውሉድ ዘይብልካ እዚ ሃብትናሲ ንመን ክኸውን ኢኻ ትብል ማለት በዚ ሃብትና ጌርና እንዕብዮ ውሉድ ዘይብልና ኢሎም ንእግዚአብሔር ከማርሩ ኣይተፃሓፈን ኣብቲ መፅሓፍ ኣብ ድርሳኑ የለን ኣየማርሩ ኩሉ ግዜ እቲ ክገብርዎ ዘለዉ እናገበሩ ንድኻታት ንመሳኪን እናዓንገሉ እናመፅወቱ ይነብሩ ነይሮም ሓደ ፈተና እዚ ከይኣክል እዚ ፈተና እዚ ኣቦቱ እንከሎ ከዓኒ ሰብኣያ ሓመመ ናብ ሞት ዘብፅሕ ሕማም ሒዝዎ ረይዎ ሕጂ እዚኣ ቅድስቲ ኣፎምያ ከመይ ዓይነት ሽግር ከም ትረክብ ዘላ ማለት እዩ እዚ እናኾነ ከሎ ከማነይ ድሓር ኣብ መወዳእታ እንታይ እዩ ዝብላ ዝሞተሉ ስለ ዝተፈልጠ ሓደራ ይብላ እቲ ንገብሮ ኩሉ ግዜ ዝኽሪ ናይ ቅዱስ ሚካኤል እንታይ ግበር ቀፅልዮ ከይተቋርፅዮ እዚ ንድኻታት ንመሳኪን ነዞም ነዳይን እነብልዖ ድማ ከይተቋርፅዮ ኢሉ ሓደራ ይህባ بدحريو سبعة يعرف حجرة وبينها حجرة توهيبها لها معرخ اللي يكبر معانوتي كنا تعتريو أنا حنا بجريو من مخنيات من مجمر مش منا خنا وتاد روزال لنا خنا الرأيو نايقول سان تاريخ نسمع كلنا كوا مس هيوتنا تاين مقباري نمود دارين بر ناتهم تاريخ نسمع ترى حيكوننا نسمع زالنا تايرا أنا خابي الله خن بالمتان مالتي ምክንያቱ እዚ ኩሉ ዓይነት ሽግር እንከለዋ ሃማን ቅድስት ኣፎምያ እንታይ ክትገበር ከላ ኢና ንሪኣ ነቲ ሰብኣያ ዝበለ ሓደራ ክትቅፅል እንከላ ማለት እዩ ጥራሕ እንታይ ኢላቶ ቅድሚ ምማቱ በል ከምቲ ዝበልካኒ ሓደራ ክፍፅም ግን ናይ ቅዱስ ሚካኤል ስእሊ ኣስእለለይ ኢላቶ እዚ ንሱ ድማ ከምቲ ዝበሎ ኣስኢልላ ማለት ናይ ቅዱስ ሚካኤል ስእሊ ብድሕሪኡ ሰብኣያ መይቱ በይና ድማ ትነብር ነይራ ምስ ነብሳ ግን ቃልኣትያ ድሕሪ ሕጂ እንታይ ንኸይትገብር ማለት እዩ ሰብኣይ ንኸይትእቱ ማለት እዩ በቃ ድሕሪ ደጊም ቃል ኪዳኔ ኣይፍርስኒ ዋላ ሰብኣይ እንተ መተላ ኣብ ቃላት ጸኒዐ ማለት ሕጂ ኣነ ሕና ሓደ ነገር ንኸይንገብር እነምፆም ምኽንያታት መወዳእታ የብሉን ዝኽሪ ጀሚሩ ሰብ የቋርፆ ሓደ ነገር ጀሚሩ ብፍላይ መንፈሳዊ ነገር ክኾን ከሎ የቋርፆ እንታይ ኾንካ ተልከ ምኽንያቱ መወዳእታ የብሉን እንታይ ዝሓስብ ኩሉ ግዜ ኣክንዲ ከመይ ገይረ እቲ ሰናይ ነገር ይገብር ዝብል ከመይ ገይረ እንታይ ይገብር ዝብል የቋርፆ እንታይ ምኽንያት ኣለኒ ንኸቋርፆ እዩ ዝብል እንታይ ምኽንያት ኣለኒ ንኽገብር ኣይብልን እዩ ረያ ቅድስቲ ኣፎምያ ሰብኣያ የለን በይናያ ሓጋዛ የድልያ ግን ምኽንያት ከይገበረት እቲ ትገብሮ ነበረት ኩሉ መሊሳ እንታይ ገበረት ቀፅላቶ ማለት እዩ ንምንታይ ቅዱስ ሚካኤል ኩሉ ግዜ ረድኤቱ ምስኣ ስለ ዝነበረ ምክንያቱ መልኣከ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርዎ እንታይ ይገብር ይሰፍር ድንገት እንተ ኣጋጢሞም እንታይ ይገብሮም ማለት እዩ የናጉፎም እዚ ስለተኣምን ኩሉ ግዜ ሚካኤል እናበለት ወርሓዊ ዝኽሩና ዘከረት ትነብር ነይራ ትቕፅል ነይራ ማለት ግን ፈታናይ ኣይዓርፍኒ ኩሉ ግዜ ድሓር ልከ መቸም ዲያብሎስ ጥር ኢሉ ዲያብሎስ ኮይኑ ይመፀናኒ ክፍትን እንከሎ ንመን መሲሉ እዩ ዝመፅእ ከምቲ ንሕና ንፈልጦ ምክንያቱ ጋሻ ተቐባሊት ስለ ዝነበረት ብፍላይ ንቤተ ክርስቲያን ኣገልገልቲ ስለ ተቐበል ዝነበረት ሞኖኮሳት መሲሉ መፂዋ ክልተ ሰለስተ ሞኖኮሳት መሲሉ መፂዋ ሕጂ ረይዎ መኖኮሳት ክመፅና እንከለዉ ሕሰቡ ማዕረ ክንደይ በላሕ መስተውዓሊት በቃ ማዕረ ክንደይ መፅሓፍ ከም ትፈልጥ እዩ ዘርእየና ሕጂ ናይ ቅድስቲ ኣፎምያ ረይዎ መኖኮሳት ይመፅዋ
መነኮሳት ክመፁና እንከለዉ ኣይኮነ እንዶ መነኮሳት ዋላ ተራ ዲያቆናት ክመፁና እንከለዉ ሃረ ሓደ ነገር ክብሉና እንከለዉ ኣሃ ዲያቆን እንታይ ኢሉ ዳ ኢና ንብል ولا حما نكونس ማለት ولا حاتيات نكونس ولا زي كون ነገር ካብ መጽሐፍ ወፃ نكونس አሃ ዲያቆን ተገይሮ ወዳ ወይ ዲያቆን ተይሉ ወዳ ኢልና እንታይ ንገብሮ ማለት ጊጋ ምዃን ወላ እንዳተረዳና ንገብሮ አክንዲ መጽሐፍ አሃ ዲያቆን ናይ ዝገበሮ እኮ ይኮን ወይ ቀሽ ናይ ዝገበሮ እኮ ይኮን ወላ ተመስላ እንታይ ምዝብል ቀሽ ዝበለካ ግበር ቀሽ ዝገበሮ ግን ኣይትግበር መጽሐፍ እንታይ ይብል እግዚአብሔር እንታይ ይብል ነዝ ነገር እንተ ገይር ኢልና ኢና ንሓስብ ዘለና ስለዚህ መጽሐፍ ድማ ይፍትኑዋ መጀመርታ ምእታው ያቢና ብገዛ ንመእተው ናይ ጸሎት ቤት አሎ ጸሎትኩም ግበሩ ትብለው እንታይ ኢሎም ማለት ገርማኩም ጸሎት ኣይንገበርና ምክንያቱ ጸሎት ጌርና ኢና መጽና አስተውሉ ሕጂ ጸሎት እንታይ ጌርና ኢና መጽና ሕጂ ጸሎት ጌሮም መጽ የሞን ወለ ደሓኔ ጸሎት እንተገበሩ ሽግር አለ ወዲ ግን ረይዎም ዚም ሕጂ መነኮሳት እዮም አንሕና እንተንኸውን ነርና እንታይ ምገበርና ኣይ ጸሎት ጌርና ኢና ያአክል ተዘውሉና ነር እንታይ በልናዮም ነርና ኣይ ቤተይ ክባርኽ ግበሩ ዳ ጸሎት ምበልናዮም ኣይ ሓራይ ተልኩም ዳይና ንብሎም ሓንሳ እኮ ኣይተስተውዕሉን ዲኹም ማዕድ ገለኹም በልዕ ከለና ተባሪኺ ተልዎ ሰብ ትኽእሉ ዳኣቱ ከሎ በስመ አብ ዘይብል ዘየማዓትብ ተባሪኺ ስለ ዝተባህለ ጥራሕ ማለት እዩ ቅድስቲ ኣፎምያ ግን ከምኡ ይኮነት ነራ መስተውዓሊት እያ ነራ በቃ እንታይ ኮይኖም ጸሎት ክገብሩ ዘይደልዩ ስለምንታይ ከኣትዉ ዘይደልዩ ብኸምዚ ሕጂ ክትፅዕሮም እንኮላ ንርኢ ማለት እዩ መሊሶም እቲ ፈተና ከዓኒ እንታይ እዮም ዝብልዋ ከምዚ ዘለኽዮ ትሽገር ኣለኺ ምክንያቱ በይና ሰብኣይ ኣመይቲ ምሽ ስለዚ ሰብኣይ ክትእትውለክ ይብልዋ ንሳ ግን ምስ ነብሳ እንታይ መብፃዓት እያ ቃል ኪዳኒ እንታይ ይገብርኒ ኣየፍርስኒ ድሓር እንኮላይ ግድን ኣይኮነን እኮ ሰብ ሰብኣይ ወይ ሰበይቲ ስለ ዝሞቶ ግድን ኣይኮነን ክእቱ ፍቓዱ እንተኮይኑ ክእቱ ይኽእል እዩ መፅሓፍ ኣይክልክሎኒ ሕግና ኣይክልክሎኒ ክእቱ ይኽእል ግን እንተ ዘይደልዩ ከዓ እንታይ ኣለዎ ማለት እዩ መሰል ኣለዎ ሓደ ክንፈልጦ ዘለና ቃል ኪዳን ከምቲ ናይ መጀመርታ ዝኸብር ወላ ሓደ የለን እቲ ናይ መጀመርታ ቃል ኪዳን ካብ ንሱ ይኽብር ካልኣይ ክደግም ትኽእል ኢኻ ድሕር ደገፍ ደሊኻ ሳልሳይ እውን ድገብሩ ኣለዉ ድሕር ዝኾነ ኣጋጢምዎም ማለት እዩ እዚ መቸም ኣይምከርን እዩ ምክንያቱ ካብ ዝሙት ንክድሕን ሰብ ክእቱ ይኽእል እዩ እቲ ክብሪ ዘለዎ ግን እቲ ቀዳማይ ቃል ኪዳን እዩ ማለት ሰብ እንተ ደኣ ክኢሉ ኣብቲ ናይ ቀዳማይ ቃል ኪዳን እንታይ ክገብር ክኽእል ኣለዎ ክፀንዕ ክኽእል ኣለዎ ዋላ ብሞት ተፈላለ ማለት እዩ ስለዚ ንሳ እዚ ዓይነት መብፅዓ ምስ ነብሳ እንከለዋ ንሳቶም ግን እንታይ ይብልዋ ኣይ ትደኽሚ ስለ ዘለኺ ንዓኺ ዝድግፈኪ እንታይ እትውይ ሰብኣይ የእትውይ ንሳ ሕጂ ተምፅአሎም መፅሓፍ ስለ ትፈልጥ ትርጓሜ ስለ ትፈልጥ ኣይ መፅሓፍ እኳ ከምዚ ዝብል ኣይኮነን ዶ ሰብሲ ኣዕዋፍ ከማን ዑፈ መንጢት ትበሃል ዑፍ ኣላ ሰብኣያ እንተመይቱስ እንታይ ትገብርና ኣይትእቱን እያ ብምልክት ገፃ ትብሕንጭሮ ብድሕሪኡ ካልእ እርግቢት ከምኣ ዑፍ መፂኡ ከማን እንተ ደኣ ምስኣ ክኸውን ተደልዩ እትዮም ካልኦት መፂኦም እንታይ ገብሩ ይብለ ይዞር ኢላ ወይ ከዓኒ ንሳ እንታይ ኮነትን ማለት እዩ እንደገና ኣይትእቱን እያ ካልእ ሰብኣይ ኢሎም የመልክቱ ማለት እዩ ኣይኮነን ዶ ሰብሲ ኣዕዋፍ ከማኒ ቃል ኪዳን እንታይ ይገብራ ኢላቶም የኽብራ ረይ ውሕድ ስዒራቶም ዶ ግን ንምንታይ ስዒራቶም እንተኢልና እሳ እንታይ ስለ ዝነበረት እዩ መስተውዓሊ ስለ ዝነበረት እዩ እምበር እቲ ዝብልዋ ዘለዉ እኮ ሕማቕ ነገር እኮ ኣይኮነን ወይ ድማ ሰብ ናይ ሎም እንታይ ዝረክብ እንታይ መሽግር ኣሎ ከምዚ ኢሎም ማዳ ማዓሽ ሓጢኣት ግበር ኢሎም ኣይኮነን እሱ ንእሽተይ ወይ ድማ ሓንቲ ነገር ተራ ተቐቢልካዮ ዲያብሎስ ንዑ ሽዑ ምስ ኣተወ ንእሽተይ ነቓዓ ረኺቡ ምስ ኣተወ ንዓ ከዕብያ ንሱ ይከኣሎ እዩ ሕጂ እቲ ሽግር ኮይንና ዘሎ ከመይ ጌርና ነታ ዘላትና ቀዳድ እንታይ ንገብሮ ንኽልክላ እዩ ማለት እዩ ስለዚ ቅዱስ ተኣፎምያ መስተውዓሊት ነራ ኣይ ኣነስ ሓንሳብ እንታይ ገይረ ቃል ኣትየ እንታይ የገብርኒ በቃ ሰብኣይ ኣይእቱኒ ካብ ኣዕዋፍ ከማ እንታይ የገብርኒ ድሓመኩ ኣይከውን ንሰን እንኳን ኣይገብራን ኣይኮነን ዶ ኣነ ኢላ ከም ዝኣበየቶም መሊሶም ብምፅዋት ምፅዋት ተብዝሕ ስለ ዝነበረት ሓልየት እዩ ዝመስል ትዘረባ ግን እዚ ኩሉ ምፅዋት ትህብለኺ ድሓር ምፅዋት ትህብሉ ዘለኺ ምክንያት ከዓ ሰብኣይኪ መታን ክድሕን ወይ ድማ ክፀድቕ ኢልክ እንተኾንኪ ሰብኣይኪ እንታይ ኮይኑ ፀዲቕ እዩ ይብልዋ ከምኡ ዝብሉ ምሻ ኣለዉ ፀዲቕና ኢና ዝብሉ ኣለዋ ሓቂ ሰብኣይኪ ፀዲቑ ኣየድልዮን እዩ ምፅዋት ብኣንፃሩ ከማን ንስኺ በይንኺ ስለ ዝኾንኪ ሰብኣይ ስለ ዘይብልኪ ደጋፋይ ስለ ዘይብልኪ ገንዘብ እንታ ክትገብርለኪ ክትሕዝለኪ ነዊሕ እንታይ መታን ክትኮኒ ከይተሸገር ሕጂ እቲ ምኽሪ ንስጋዊ ነገር እንታይ እዩ ድምጪ እዩ ጥዑም እዩ ወይ ድማ ጌጋ ዘይመስል እዩ ግን ካብ ምንታይም ከትርፍዋ ደልዮም ካብቲ ብምፅዋት ዝርከብ በረኸት ምክንያቱ መፁት እዩ ዝብል መፅሓፍ ምርኣይቲ መፁት እዩ ዝብል ሬው ሕጂ ብተዛዋሪ ኣንፃር እንታይ እዮም ዝዛረቡ ዘለዉ ማለት እዩ
አንጻር መጽሐፍም ዝዛረቡ ዘለው ማለት ከምዝና ጾም አይተብዝሕ ጸሎት አይተብዝሕ እናበሉ ማለት ሕጂ ኣብ መጽሓፍ መነኮሳት ሓደ ታሪክ ኣሎ ናይ ክልተ መነኮሳት ማለት እዩ ንሱ ድማ እንታይ እዩ ክልቲኦም እቶም መነኮሳት ብሓደ ዝነብሩ እዮም እንታይ ቃል ነይርዎም ካብ በዓትና ንኸይንወፅእ ኣጽንዖተ በዓት ማለት እዩ ከይንወፅእ ኢሎም ቃልኣት እዮም ንእግዚአብሔር ብጾም ብጸሎት የገልግሉ ነይሮም ስለዚ ነዚ ዝረአየ ዲያብሎስ ክፍትኖም ደልዩ ማለት ናቶም ፈተና እንታይ ካብ በዓቶም ተኽገብሮም ከውፅኦም ደልዩ ማለት እዩ እዚ ድሓር ብዛዕባ ሊቀ ነቢያት ቅዱስ ሙሴ እናሓሰቡ እንከለዉ መን መሲሉ መፂዎ ረው ኩሉ ግዜ ካብ ብምንታይ ዝመፅእ በትንሕና ንፈትዎ በትንሕና ደስ ዝብለና እዩ ዝመፅእ ዲያብሎስ ኣነ ቅዱስ ሙሴ ኢልዎም ሽዑ ድሓር ብዙሕ ኣዛሪብዎም እንታይ ይብሎም መታን ክደልዩ ንኸለኹም ካልእ መዓልቲ መፂኹም ክትበፅሑኒ ከምዚ ኣነ ናትኩም ቤት ዝረኣኽዎ ንስኹም ከዓ ሰዓብን እሞ እንታይ ትገብሩ ቤተይ ትርእይዎ ኢልዎም ማለት እዩ ሕጂ ኣስተውዕሉ እቲ ዕላማ ናቱ እንታይ ንምግባር እዩ ንምውፃእ እዩ ማለት እዩ ድሓር ሕራ ኢሎም ደድሕሪኡ ወፅዮም ከይዶም ተጓዓይዞም ኣብ ሓደ ገደል ይበፅሑ ሕጂ ዲያብሎስ እንታይ ክገብር ይከኣለይ ከምስል ይከኣለይ ብምትሃት ንዓና ዝረኣየና ነገር ክገብር ይከኣለይ ድሕር ፍቓድ እግዚኣብሔር ዘይሓተትና ድሕር ደይፀለና ድሕር ዘይማዕተብና ዲያብሎስ ዝኾነ ነገር ክገብር ይኽእል ሕጂ ብምትሃት እንታይ ገበረ ይብል ድልድል ሰረሐ ይብል ብድሕሪኡ እንታይ ይብሎም ሓደራኹም ከም እሱ ስለ ዝዓበየ ካብኦም ዝነበረ መሲሉ ስለ ዝነበረ ሓደራኹም ኣነ ጸሎት ስለ ዝገበርኩ ናተይ ጸሎት እኹል ስለ ዝኾነ ጸሎት ከይትገብሩ እዚ ናተይ ጸሎት እኹል እሞ እንታይ ንግበር ኢልዎም ድልድል ንሳገር ኢልዎም ሕጂ ከምዚ ሰብ ክብለና ከሎ እንታይ ይመፀና ንዓና በዚ ሓደ ዘሎ ኣጥማቐሲ እንታይ ኢልዎም ከምዚ ሽግር ኣለኒ ምስ በልዎስ ድሕር ሕጂ ዳዊት ከይትደግም ረዮ ይፍውስ ይኮለሉ ድሕሪ ሕጂ ዳዊት ከይትደግም ከምተ ዝብለና ሓደ እንታይ ንበልና ሓደ ካህን ኣባ ክስቶ ከምተ ዝብለና ናይ እግዚኣብሔር ዝሓሳብ ሕጂ ናይ እግዚኣብሔር ሓሳብ ዳዊት ክንደግም ዲ ከይንደግም ናይ ኣባ ክስቶ ሓሳብ ግን ዳዊት ኣይትድገም ክኸውን ይኽእል እዩ ስለዚ ኣንሕና እንታይ ንውስን ኣባ ክስቶ ኳ ከምዚ ንድሓር ከም ዝተገበረና እንዳበልና እንታይ ንገብር ዳዊት ምድጋም ንገድፎ በረኸት ይርሕቕ ዳዊት ምድጋም ማለት እንኮላይ እንታይ ማለት እዩ እንተልና ንፀላእትና ልክዕ ከም ኩናት ኮይኑ እንታይ ዝገብር እዩ ከም ዋልታ ዝከላኸል ካብ ፀላይ ከም ኩናት ድማ ንፀላእትካ እንታይ ዝገብር እዩ ናይ እሳት ኩናት ኢኻ ማን ዝብሎ ዘርሕቕ እዩ ሕጂ ክነስተውዕል ኣለና ብጣዕሚ ቅድስቲ ኣፎምያ እትድነቐሉ ነገር ቅድስና ጥራሕ ኣይኮን ምስተውዓላ ብጣዕሚ ዝተውዓለት እያ ነራ እዚኦም ክልተ መነኮሳት ድሓር እቲ ሓደ ጥሪሉ ደይቡ ምክንያቱ ብምታት እንታይ ገይሩ እዩ መሳልል ሰሪሕሎም እዩ ወይ ድማ ድልድል ሰሪሕ እዩ ስለዚ ኣብቲ ድልድል ደው ዝበለ ኮይኑ ተሰሚዕዎ እቲ ሓደ ግን ካልኣዩ ሓሲቡ ዋ ሽሕ ዋላ ጸሎት እንተገበረ ዝሽማግለ ሰብኣይ ኣነስ ከይፀለኹ ንዝያር ከይፀዋዕ ክዶ ክኸይድ ኮይኑ ኢሉ በስመ ኣብ ወልድ መንፈስ ቅዱስ ኢሉ ኣማዓት እዩ ዲያብሎስ ክቆሙ ክእል ከምትኪ በነነ ይብሎም ብድሕሪኡ እቲ ካልኣይ እንታይ ኮይኑ ማለት ኣብ ገልገል ፀሪፉ መተ እንታይ ስለ ዘይገበረ ስም እግዚኣብሔር ስለ ዘይፀውዕ ፍቓድ እግዚኣብሔር ስለ ዘይሓት በስመ ኣብ ስለ ዘይበለ ማለት እዩ እዚ ከነስተውዕል ይግባን ቅድስቲ ኣፎምያ ግን ብጣዕሚ መስተውዓሊት ነራ ይብልዋ በቃ ጾም ጸሎት ኣይድልየክን ሰብኣይክ ድማ እንታይ ገይሩ በቃ ፀዲቑ ስለዚ ኣይትሸገር እናበሉ ልክዕ ንዓድ ጥዑም ዝመስል ብጣዕሚ ክፍትንዋ እንከለዉ ንብል ማለት እዩ ግን ንሳ ጥቕስ እናጠቐሰት ወረጋ ካማ እንታይ እዮም ዝብልዋ እስኽዶ ካብቶም ቅዱሳን ትበልፂ ኢኺ ኣይ ምእቱኒ ሰብኣይ ኣይእቱኒ ኣይ ምርዓውኒ ትብል ሲ ኣቦና ኣብርሃም እኮ እንታይ ነይረኖ ኣንስት ነይረኖ ቅዱስ ዳዊት እኮ ኢሉ በቃ ቅዱሳን እንዳጠቐሰ ማለት እዩ ክንዲዚ ኣንስት ነይረኖ እኮ ንስኽዶ ካብኦም ትበልፂ ኮንኪ ኢኺ ስለዚ እንታይ ክትገብርለኪ ኣይ ኣነስ እንታይ ገይረ ሓንሳብ ንእግዚኣብሔር ቃል ኣትየለ ቃለይ እንታይ ይገብርኒ ኣየፈርስኒ ሰብ ድማ ኩሉ ግዜ እሙን ክኸውን ኣሎ ብኩሉ ነገር እሙን ክኸውን ክኽእል ኣሎ እዚ በከምዚ ክትስዕሮም ከላ ድሓረይ ግን ናይ መወዳእታ ፈተኑ ዲያብሎስ ኣበይ ነይሩ እንተልና ዲያብሎስ መቸም እንስኻ እንዳዓበኻ ክትከይድ ከለካ ፈተኑካ እንታይ እንዳገበረ እዩ ዝኸይድ እንዳዓበየ እዩ ዝኸይድ ስለዚ ኣብ ዕለተ ዝኽሩ ናይ ቅዱስ ሚካኤል 12 ሰነ ክኸውን ከሎ ዲያብሎስ መን ኢሉ መፅዩ ኣነ ቅዱስ ሚካኤል ኢሉ መፅዩ ማለት እዩ ሕጂ ረአዩ ፈተኑ ማዕረ ክንደይ ሓያል ምዃኑ ሕጂ ናይ ቅዱስ ሚካኤል በዓል ንገብር ኣለና ቅዱስ ሚካኤል መፅዩ ተተባሃለ የገርም ወይ ድማ ማለተይ ኣብ በዓሉ ክመፅእ እንታይ ትገብሮ ኢኻ ንቅዱስ ሚካኤል ትፅበየ ኢኻ ምሽ
حج سلمن تاريخ ما بعلو ماتي فتنا خمزله نسا انت لا متان كتقبله اها بعلو خوين قدس ميكائيل ماتي الليله مرحبا لا انت تقبر متان بخوفت نخطقبله يتعلامو معناتي ماتي انا قدس ميكائيل يلوا بقى دس يبل كتحاكس دحر حج ግን كل ነገር ተቀበለልክ ስለዚህ እንስ ትገብሪዮ ነገር ከተቋርጭ የለክ እና በለኻ መሊሱ ይነግራ ማለት ተሐሪአቶ መስተውዓል ስለዚህ ነበረት ማለት ካብ ንጉስ ተላአኸ አገልጋለሲ ማህተም ናይ ንጉስ አለዎ እሳሃድማ ካብ ናይ ሰማይ መላእክት ወገን ተራኾን ካሲ እቲ አቤተ ይዘሎ ስለ ናይ ቅዱስ ሚካኤል አብይዱ እንታይ ሒዝሎ በትረ መስቀል አለው ንስኻ ግን አብይድ አለው በትረ መስቀል ካይላት ሒዛቶ ደ ريوا معرخ الناس سؤال من القدس أفهمها مالك بدحر زجن كقوم ما يكال بخسارة حني قلت هجبر على كقتل على اليوم عادي كل جزء من يردا تمسحف كم زبالو ملاك إجزابير عبدالله اليوم نجزاير زفر هو أنت يجبر يسافر كابدين قت كع يرنا قبض ما تي قدس مكايل سمو مستوى أو مكايل ترى على عن المسؤولات ما تي ندي أبلس كاب أنت يجبر أرحق لما نوي خمان دول أو مكايل إجزاير كماني سجاب في السامع عالم كنت نحفظ قيد النايمو عبد يجزي أنت يجبر النيولو هاي تدفع من دولة مالتي دحري كاب أنت يجبر الله قدس مكايل أرحق الله يقول مالتي دحر كبس سرع جميل بيتك أدالو يلوا مخنياتو نسخن تاخد كوني خلوا نابتي نعخستر على وسفرة نسميحات كتكدي في 5 بلا بدحر زيد ما نتي شعوز نبر إبسكوبوس كم زتصوعاتو اتي استدالو ناي قدس مكايل ناي كبر بعال نقولو ندخاتات هيبا اتزنور حافت دما اتي إبسكوبوس بدحريا ندخاتات كذبالا بمولو عاركيباتو قدوس جو كبر دوم وسيدا بزع على تزي 12 سنة قدوس مكايل حزوا نبي كيدا مالتي نسا عارفة كوقع بناتو عملادنت انت رخيبة مالتي جنة منكسة سمعت كتركبن كلا نرى مالتي لذي حدا ناي قدست آفوميا ديابلوس كساب بقلت ماتي خفتنا زباق علو مخنيات انت ينتهلنا ناتا درجة قدسنا يزارينا معارخ اندي عباي قدست عد 5 نبرات مالتي مستو علي نقول نجر بمزحف اتمرمر عدس لازنا سلازيكو حجنا عانا ديابلوس بقلت يفتنا نادي بقلت يقول لازلنا هيقول سلامتاي انا قدس آفوما بقلت تقاليت الا انتهلنا ناتا بقعاتا زلعاله سلاز نبر مالتي سلاز بو متن كا ديابلوس تاغبرا خلو نري كفتنا እንቆሎ ነር ማለት አሞ ወዳታ ድማ ከም ዘሓፈረ ከም ተሰጎገ ነሪ ማለት ምን አይ ቅዱስ ሚካኤል ረድኤት ካ ንሳ ገነት ተገራ ማለት ወሪሳ ማለት በረኸት ናይ ቅዱስ ሚካኤል ሓለዋ ናይ ቅዱስ ሚካኤል አይፈለየና እዚ ሕጽር ኢሉ ናይ ቅዱስ አፎምያ ታሪኽ እዩ ማለት ብድሕሪ ድማ እቲ ኻላይ ተአምሩ ናይ ቅዱስ ባህራኒ ናይ ባህራን ካ ከም ትዝበልና በአንጻሩ ወለዱ ድኻታት እዮም إذا دخلنا تزي أبوتهم كله دما أنت يقولون يرم تلنا جن إذا سلسة زخري يذكرون يرم عصر تخلته نايكو دوس مكايل إسران حدا هيدين قل ماريام إسران شعاتن كا بقالي زي ماريت سلسة بعالات كل جزء يذكرون يرم دخاتات نقولون بتازلاتهم عقم جن زخرنا عايزين كل سلسة بعالات يقولون يرم قرو بيتهم كا عزيو حابتام سباي جن كا تعبي ثانية نبريبل نجزي أبيهر زي خبر يزولو نسبك عزي حفر إزيهم دخاتات سدرا بعالكو قبرو ويكا زخرخ قبرون كله يسحقهم نار إلا قصلهم نار إلنا نمنتاي نبعلهم دبل عوض يبلهم شيء نسبك بلو عزفتنا النعلة ماتي كوم يلو زنية تسب مشالو ما تم قمز عينة حافتك زي أي هابكاي نتعبد زخونا كحافت مالت بالتعميق قالوا لهم نير يسأل أم نبري في المالتي قروا بيتهم نسهم دخاتات من الصحابة ممكن سجن بتسهم زقبرو بتعميق هني حرق النير كم زي إلى منا نبرو خلوا خا اتساب اي ناموت زبط حمام حمامه يبلما بدحريو انت يبلا اتن زخو ان غبرو زخر كل غزي اي تقارصيو بفلاي كان ناي قدوس ميكائيل ليق ملاخ 10 تخلته كم ناي قدم كغبريلو حدرا هيبوا نسو دما كم زعرفه بدحرزي تصنيسو سلازنبره قدوس ባህራን بيناዛ ሰበይቲ حزناي سبا ያለዋ መሪሱ ደማ حمام حرس መጽዋ حمام حرس حجة ماتي واق إنها تشجرت كنسا سم قدوس ميكائيل تسوي عنيرة أو ميكائيل تراد عني سبي بالليل محاجزا نالت مالتي بدحرزي برهان أبجزاء برهان برهيبل قدوس ميكائيل ما تراد عيبل إذا هو اللي خوون كله جن إنها تساقيت حاجز دليا إنها تشجرت كنسا بفين سرعة مع عادي من يريبل أتي حبتها مسبعي مالتي ريوة ناتاسك يا تريالو ناتاشجر مكرا يريالو جن انت عيدلين بقى كحق زايدلين مخنياتو نسو حسبو خاليين يربك
تنكلني أسب سلزنا تعبيتني أسلزنا برا معاس ميتهم ملو نبرتهم هافتم يورثي نص زحاسب نير مالت دحار برهان مليو قدس ميكائيل تجليس قدما كم زجلا جلا دحار ما قال يهبا ينقرأ زي استول ده حسان انتي زبلا ناي زي قربيتك هافتام سبعي هافتو نبرتو ناي دجيو ناي وشتو كله تخدبر يلوان كوهرسي إذا قبلهم كله عايلوا أبغزو أخوينو نزنا جرز ما تانك سمع إذا أذن خفت الليل ريو أنا إجزاء غيرهم كله حجي ما تم إجزاء رام لك نزنا جرات سلم تاري وانتلا أنت سلز دليل كاب جيكون ده خجبر كمل سلز دليل كم هو راس سلز دليل نزنا جرز سميعو حبتون ده خبر مخان كوارس مخان عبد سعادة زحجي ما تم أنا إحنا أول مجبرنا إليه إذا حاسب ندعي صوم ده يتحاسب بر إحنا هفتاماتنا نقول له حجي أبغى بيتنا هذا هزعان توليدو ناتنا هبت خورس مخان أنت نسمع أنت مجبرنا دخونة تنقل أين حاسب ولا أنت حمي أنا كمان كافت بوتان تاني نجبر ريحنا أنا خير هبتنا حيز نعمل أبدأ يرغبنا نسو إذا هبتام سب أيجن حدا تنقل حاسبه تنقل خان تاي نيرو ده حد حرست وسنة جزية عبدي أصل استشجرت بين أصل زخانة سب أيش لزي بالله نبع متي دم تعي مسيرو أنا ودخي كم تسقى باقي رخا أبيلكي نسود ما نعين ناقل خنبر نعاخ خاني إزي ورق خبا كيلو 10 دينار ورق حبايبل نساد ما كاب ودا تشجيرو كتعبير له زي تقل درجة سقيل عم ساعات حزو حرا إلاتو أفزع على درجة خبز حلا إلى مالتي زي السابت جنزب لا تتقمت ودا ما بتي يمها بتي يقلقل بتقع بتصبغ درجة طيغون يعبي لذي هباتو حرا إلى هباتو كم تقالوا جن ذهبت أم سبعي كم تزبولو كم هوري نعايز أقلقلكو قبري بتصبغ عبيه كم زي بلغن انت حاسبو حدا لك كندناتو سايز خون صندوق عدالي أو عطوا بيلو نعم بحر انت قبري دربيه يبل مالت انت يكون متى كماتل كاب كف آتو سلع على خان نتا مفتح ماليسونا بي دربيه نعم بحر ما نفسمتا كم زي قبرا مالتي كم زي رخبا قبر مالتي حج نوت نعطو حساب حابتون تاين خي قبري قلتي قال نايمني እግዚአብሔር አምላክ ዝቦሎ ነገር ደቀ ሰባት ተገብሮ ይቆልንም ከትርፎ አይቆልንም ማለት ናይ ቅዱስ ዮሴፍ ታሪክ ምሽ ንዙ ቆረይና ቅዱስ ዮሴፍ حليمة مسبله يحواتو መቸም ነቡ ምስ ነገሮ አቡና ያዕቆብ ናይ እግዚአብሔር ሰብ حليمة مسبله ወዱ እንታይ ይገሩ ንእግዚአብሔር ሓተተ ይዝብለና እቲ ወዱ ዝሓለሞሲ ካብ እግዚአብሔር ካብ ዲያብሎስ ማለት ምክንያቱ ሰብ ሓደ እቲ ቀትር ዝራእየ ነገር ተገብሮ ኸሊ ብለይቲ ذكره خيلي ديابلوس كريو خيلي كمان እግዚአብሔር ካን ታገብረሉ ኸሊ كريو ይኸሊ ስለዚህ ቅዱስ ያዕቆብ አባና እግዚአብሔር ሓቲቱ እቲ ናይ ወድ ነገር ካዓ ተገሊጹሉ ክነግስ ምዃኑ እግዚአብሔር አምላክ ገሊጹሉ ስለዚህ ወዱ ድማ حليمة ኢሉ ምስ ነገሮ አዴኻን ኣነን የሕዋትካን ክንሰግደልካ ንኸውን ኢልዎ ሕጂ ክንሰግደልካ ኢና ይወለን እንታይ ከይከውን መታን ከይዕበ ወዱ መታን ክሰግዱሉ የሚሉ መታን ትዕቢት ከይሕዞ من البعض كن سجل كانوا خووني له. اتناجر تجن أبلبون تايقورون بريبلن أبونا يكومات يعقرون بريبل. يحواتو جن كتسجلوا لي 5 سبعة حالين تايقينهم. سأليهم سلازي تم كل حاسبة مع موداتن تايقوروا خلوا نريم. كشوتوا انتي مثلا كيكون قبل عليهم. كاين نجس. جن من قاس كل كيلو ما. جزية حل جزيرة تايقروا. عنقيسوا. جزيرة زولو نجر كم مخان كل زغير ما فطور يلن. إذا هبت أمس أي باركم يحاسبوا. بحران كم زي نقصكو قبره ويد ما حبتو خم زي ورسكو قبره لحد لك عب بحر دربي وق أتيليه وموتي له من حسبه خلله 10 تمام تتوقع عايزه أب حد عدوتي تصندق مالك ناب حد ود بزيه حدا نيا باقي عقاس هذا برسو أيد ما انت رأيه صندوق على علو دما وسيلو على بيته جن بمن تاي يخفتا وهنا تمفتح بياته أب بحر دربي ويت هفتم سواه ده حرجن إجزاء هير لبو على يبل إميت نجار تسمعوه كمان العرس عنابي كيدو ناب بحر خديبل البحر خيدو دما حدا جفاف عسى يركب نت جفاف عسى انتايلو كيركب بسمي اثنات كامرب نبحر دربيو اتمجمر تزرخب كاي عسى دما اوطيك هبنمو انا دما زغباك واغا خفلك ايلو اتجفاف عسى دما لك خمس زبولو يرلو اتقدام يزرخب عسى دما هيبو نعو سو دما غنزب هيبو نبيتو خيدو دحر تبيسه حريد يقبلوا عيلو مستوفحه ابتلو بنايت عسان تايصنيحه مفتح ناينيتي نايت عليكوت قل
إذا أما فتحسي نزع صندوق تخفت على تخوني له حاسبه يتعرفان كيدو دم أنت جبره فتنا ده حتى وين هذول تخافيت أنت رأي دزبل هتسان أبت صندوقاتي مالت أي إزاس من هي بالنيلو ولد أين وراني بالعقات عمما إزاس إجزاء هي بالنبي نعون تاجروا مالت كم ودو يعبيوا أنت يلو دم اسم هيبو بحران كبحري زرخبكوا ويكا خب بحر زرخب أنا مبال مالت لذي بدأ استابح حقوس دمع كم أبون ودون كوينم يدبرون يرم جزء عقله حدا وانت هافتام سبعي دمع بنقد مخنيات هافتي نايزي سبعي ويد مع بحران زعبي لسفرة ماتيو دحر مثل ما سيو كحدر دليم فقعد حاتيتو يحضرون ما زقبوكم جنزب كبوكم إليهم حرة إلهم تقبلهم دحر هافت بيت بحران إنه ولا خطوة خلوا يسمى بحران مالد أنتي مالتيو إلي حتى بحران سي أب بحر زرقوا كوت لزخونس كاب بحر زرقوا كوا مالتي إلي نقر ما عسي داري خيف كيف بزعلت بزعمتي إلي نقر لك أين يكون زين حمالتي إنتي نسو ميت إلو زقابات أويد ما نخموت إلو ناب بحري زدر بيو مالتي عب ساعات السجن ذهب تام سباي ريو إجزابي يرعم لك سلمن داك ساب حدي ساعات نزي سباي زيك أو زيك أصفو نهين الساعة عدمة سلا ذهب كوميكوا قدس بيتروس انتهى لنا له اجزاير املاك سي كم تنقل اتم زموسلو نمصاوت انتهى يقبرون عايدهم جن كلاتنا انت يزبل نابن الصحه حساب نملاس تيقبرنا له يتبينا له حجي ريو ما هيوتنا مرايو حتى تيقبرنا وعنا له ما انت سلام انت دا እንደገና ሱቅና ወይ ካብ ህይወትና ንቀጥላለን አንተልና እግዚአብሔር እንታይ ስለዛሃበና ንንስሓ ዝኸውን ዕድመ ስለዛሃበና ማለት እዩ እምበር በድ ዝገበሮ ጌጋ እኮ ሰብ እኮ ቀቲሊ በእምሩ እንታይ ገይሩ ወይነት ህፃን إذا هفتام ساي قتيلو ويقع نخموتي لي أبا حريتي و سلازي كقطع يبوي جن إجزاير أملاك أي قطع عدمن الصحاحي بو أنت قال حجون مسرحوا أكن أي إجزاير أملاك سي كابدم كالكيلني دقيم يا أخلني لكم الله صدق يقبا جناي تملسن هم نيكون داوي تاريخ هاي تذكر أب عسران حمشان قدام أي مصحف سامي الزلو تاريخ قدوس داوي مس نابال بحال عشا سباي أب سدت أب زنبرو لجيزي قدوس داويد إذا نابال زبحال حبتام سبعي بزح كبت زنبرو كبتي زغم كمالو جيزي آخيلو وراي جبر مصر إلاوي أنا بزجيزي زمالتي وسود ما وراي جيرو إذا قدوس داويد كأبرخ خلوات الناتو كبتي أبرخ أصل زنبرو قدوس داويد مستمناتو سراويت يحلو ورلو نير بنات عمالتي مناتو قدوس داويد نقوس مالتك نهاجر تايز جبري حلاو هاجر مش ولا بسدتي حلو كاب سأول تسديد يحلو قال تاي جبر نير نهزم كل جزء يحلوهم نير خابت لا كاب كل نجار مالتي هذا حج دحر أفتح بعال مسجور ولا جزء خا كافتهم بارو تقدسات ليهم أنت يوم زبلوا خيدم داويت ود ساي سلام نعاها يخون يبلك قالو السخا كبت خان أبرخا أبزنبر قالو أنت جرنا هالكائن يزولو عيت تصبعنا كان سلسلة ما حجي بعال كم تجبر كاسمي عمو عبك الميخا عنين باروتين موجوس نركب حجنا يتباب لما نايزمش أنت جبرني يزولو دلو كافتز جبر كهوراي دولة حبني دولة من يجن قدوس داويتي ماتي بتحت الناي حتى ماتي بتوع مزربة بك عبك الميخا سي موجوس متر عارخي بيزولو دقرمب عبك المي موجوس كراكب زقبوا مني نابالي قا اتنوغوسي اتجن أقلقالي بالي دحر نابال كن عشاس لز نبر انتاي بلا يزول داويت ماني ود اسايك ماني انا نمانم زخوب له كاب غويتو زخوب له أقلقالي جنزبي نبرتي مغبي زعدل مع عشا خايله ناتكا غداي بول ويلو باروت ناي قدوس داويت غيهم تمالي سمعت ولا حنت خير خو دحر اتزبولم كيدم من نغيرمو نقدس داويت سيفو مزيزو تبقى سيبلنا انت خغبرو قدوس داويت كم نفلطو مچم حيالي ما نما قدمي خوم زخير يله از ነገር ዝግን ምን ነጊሮማ አቢጋል ትበሃል ሰበይቱ ነዝና ባል ነጊሮማ ሰብአይኩ እንኳ ንቅዱስ ዳዊት ከምዚልን ታገሩሉ መልእክት ሰዲዱ ስለዚህ ገለግበር ይሎማ እሳ ድማ ተቀላጢፋ ይብል እቲ ዝለሞ ነው ቅዱስ ዳዊት ዝሓቶ ተሕቶሎምሽ ሕብስት ደሊ ወይ ካዝብላዕ ነገር ደሊ አዳለወት ይብል አብ አድጊ ባሮታ ጽዒና ድማ ናብ ቅዱስ ዳዊት ተበገሰት ቅዱስ ዳዊት ንዑ ኸጥፎ ኦይሉ ሰይፉ መዚዙ በሕርቃን በጓህሪን ታይቀብራሎ ይመጻሎ መሳድማ አመንገድ ተራኸቡ ይብል ሽዑ ሰገደቱ ይብል ረይ ወማዓረኸ እንደይ ንፍዕቲ ወይ ድማ መስተው ዓለ ሰበይት ከምነበረት ኣብ ቅድሚው ሰገደት ይብል ኦ ንጉስ ኢላቱ ናባል
حدا زيتك منامنت يزخون السبيو نعوك أتلك اترخبوا لحد نجار يلا انتولو رأي حجي كيدون تخبر رأي حاسبني يا رغد دستاوي كقول لي حاسبني نعوك أتلك أنت خاطر راح كتب بحال سب انت جيرك أتلك خاطب بحال مخناتو إنه أدي رب حسابين وسيلات أنا جن أتز دلخايو نجار حيزة ما تقول لهم أبكر ميخا ما بس أنت أرغي بس إنه تزرد له خلق تقبل ليلات دحار تزغر ماكم ነገር እንታይ ይዝብላ ኢደይ ካብ ደም ዝኸልከለ እግዚአብሔር ይመስገን አስተውልኩ ኢደይ ካብ እንታይ ዝኸልከለ ካብ ደም ዝኸልከለ እግዚአብሔር ይመስገን አመን ሓዲሩ ኣብዚያ አቢገል ዝተባሃለ ሰበይቲ ማለት ከይዱ መጥፎ ነይሩ ቅዱስ ዳዊት ስለዚ ድሕሪ 10 መዓልቲ ከማ እንታይ ኮነ ይዝብለና እቲ ታሪክ ድገርመኩም ሽዑ ተቀቢልዋ መስተውዓለቲ ኽኢሉ አመስጊንዋ ነታ ሰበይቲ ብድሕሪኡ ድማ السخي انت زي رخبك ويدا انت زي تخل كل النير كيلوا ابيتو يلوا سب اي زبحال تاي مخونو نير اي مترخب النير نخلهم كيدم بعاليتهم تاي مغورم نارتي مدفو نير كوميلوا تزحبوا تتقبلوا مسوارته تمليسو دحار انت خدت تي نابال سبايا بتستغبر وراي سيتيو ابيلو صغيبو سخيرو صنيحوا هاب ساعات سخن يرها تزاربو سقي لا تزاربوتن حاضر نسب حيتو مستسئ تمالسي انت خاص كبر كايلات داويت اكو اتملس مسملس قالو سيف مزيزو خطفا كان تغير نيرو مزي نيرو ولا تيبل بدحريو تفليط وسنبيلو بسم بعد دما كساموت بزح دحر 10 معالتي متى يبل እግዚአብሔር አምላክ ቀዚፉ ነነቢያትስ እንታይ ተግበሩ ምዝብል አይቶም ክፎም ከም ዝበለ ማለት ሕጅራይዎ ቅዱሳይ ቀሊል ወኔር ተዝኸው ድሕሪ 10 معالتي اذا ናባል ተባህል ስሙማቱ እንታይ አይኮነን አይተርፎኒ ሓቀይ ግን ድሕሪ 10 معالتي ንዝሞት دمافسيس كمان متباهله نيرو قدوس زايت متباهله نيرو مالتي ስለዚህ ካብ ደም ኢደይ ዝኸልከለ ነገር እንታይ ይሆን ይመስገን ዝበለ ማለት ልክ ዕድማ እዚ ሃብታም ሰባይ ክገብሮ ዝግባኦ ዝነበር እዚ ነይሩ ባር ንባህራን መስረኸቦ እንታይ ክብል ይግባኦ ነይሩ አይ እግዚአብሔር አምላክ ስጋ ሕጂ ዝኸልከለኒ በቃ ፈቃዱ ስለዝኾነ ስለዚህ ዕድል ካብ ሃበና ሕጂ ናኡ ክምለስ ይግባአና ኣክን ንምባል ከም በሓድሽ እንታይ ሓሲቡ መቸም ዲያብሎስ ኣይ ሓስካይ ኣይ ስረርካይ ካልእቶም ኮል ሓሲቡ دحرنت سباي دما صويعونه تزعبيو انس نبرت رسيعي اب غزاي ስለዚህ ንወድኻ እንዳሃበ ንኸይዱ ከም ጸለይሞ ዝግባእ አካድ ማኸፍለ ካይሉን كلتيم حيواتهم بحران ومنت عزازاي አገልጋሊ እሽባሃለይ እትቡንኩም ወትዛዕበዩ ማለት አይ እዚህ ዳንታ ይቀልል ተሽግራለው ድሕር ሓገ ሰለለኻ ይሕግዘካ ይብምባል ድማ ፈቂዱሉ መልእክት ድማ ሂው ሰዲድ ወደብዳቤ እቲ መልእክት ግን ክፉ መልእክት ነይሩ እንታይ ነይሩ እዚ ነዛ ደብዳቤ ሒዝዋ ዝመጽ ዘሎ ንማንም ከይነገርኩም ተግበሩ ወይ ቀቲልኩም አጉርጋድ ክበሩ ማንም ካኺ ሰምዕ ብምባል እሱን እትናቱ አገልግያለዩን ዝፈልጥዋ ማህተም ገይሩ ሰደዳይ መታን ምልክት ምስራዩ ምን መኻኑ ክፈልጡ እዚ ሃብታም ሰባይ ከም ሰደዳ መታን ክፈልጡ ባህራንካ ናይ ሞት ደብዳቤ ሒዙ ጉዕዞ ናበይ ናብቲ ናይ ሞት ስፍራ ማለት ሕጂ እቲ ሓደ እቲ የዋህነቱ የሪካ ማለት ንዓሰርተ መዓልቲ ኮይ ክጓዓዝ ዝገርመኩ ናይ ምንታይ ደብዳቤ ሒዙ ናይ ሞት ደብዳቤ ማለት ግን ቅዱሳይት እንታይ ዝበለፍት መዝሙሩ መልአከ እግዚአብሔር ኣብ ዙርያ እቶም እግዚአብሔር ዝፈርዎ እንታይ ይገብር ይሰፍር ካብ ድንገት ካሁሉ ግዜ የናግፎም ማለት ከይዱ ሓንቲ መዓልቲ ክተርፎ ከሎ ጉዕዞ ድማ ቅዱስ ሚካኤል ተገበረሉ ይብል በአምሳለ ሽማግለ ተገለጸሉ አንታ ወዲ ናበይ ኻይሎ ከምዚ ለ እንታይ ገረ ተላይኽ እንታይ ኻሕስ ካይደለኻ ደብዳቤ ናይ ምንታይ መልእኽቲ እንታይ ዝብል መልእኽቲ አይ እንታይ ተባሂለ ኣብ ፀሓይ ዳ ተባሂለ እምበር አንብቦይ ተባሂለ ስለዚህ ኣይንብብኮን ኢሉ ሃባበል ኢልዎ ካብ ግርሙ ዝተላዓለ ስለዝፈርሐ ሓቦ ይብል ሕጂ ቅዱስ ሚካኤል ኣይከፈታን እንታይ ገበራ ይብል ኡፍ በላ ይብል እሞ ምስ በላታ መልእኽቲ እንታይ ኮይና ተቐየራ ቀተልዎ ቅበርዎ ዝብል ነበረ እዚ ነዛ ደብዳቤ ሒዙ ዝመፅእ ዘሎ ነታ እከሊት ዝተባሃለት ጓለይ ኣመርዒኹም ሃብተይ ንብረተይ ናይ ድገ ናይ ውሽጡ ኩሉ ኣውርስዎ ንዓይ ከይትፅበይኒ ኣዝየ ርሒቐ ስለ ዘለኹ ዶንጌ ዝመፅእ እሞ ቃል ኪዳን ኣሲርኩም ተሓጎሱ ደስ ይበልኩም ኢሉ ከይዱ ኣብ ፅሕዋ ናብታ ኣገልጋሊ እታ ኣገልጋሊ እንተኸፈታ ምልክት ናይ መን ኣሎ ናይቲ ሃብታም ሰብኣይ ኣሃ መን ኢሉ ይኽዎ ማለት እዩ እታ ሃብታም ሰብኣይ ኣይትፀበይኒ ካ ዝብል ንከሊት ጓሌካ እንታይ ግበርዎ ይዝብል ኣመርዕዎ ይዝብል ኣብ ቤተክርስትያን ኣትዮም ብተኽሊል ቃል ኪዳን ኣሰሩ ይብል ን40 መዓልትኻ ደስታ ሓጎስ ተገብረ ይብል 40 መዓልቲ ብድሕሪ እዚ ግን እዚ ሃብታም ሰብኣይ መፂ ሕጂ ረይዎ ማዕረኽ እንዳይ ብጣዕሚ ድሑር ከም ዝነበረ እዚ ሃብታም ሰብኣይ ዘርእየና ድማ ሓቲቱ ደስታ ሓጎስ መሰምዕ እንታይ ዳ እዩ ኢሉ
አይ መልእኽትኻ እኮ በፂሕና ከም ዝበልካና ኸ ኣይፅበይን ስለ ዝበልካ እንታይ ጌርና ሃብትኻ ኩሉ ውሪስና ንገሊት ጓልካ ኣመርዒና ድማ ደስታ ሓጎስ ንገብር ኣለና ኢሎም ብሕርቃን ዝተለዓለ ካብ በቑል ወዲቑ እንታይ ኮነ ይብል ኣማውቱ ኣኽፊኡ ማለት ሕጂ ራዩ ክንደይ ዕድል ሂብዎ እግዚኣብሔር ሓቀይ ነዚ ኩሉ ግን እንታይ ይገበሮ ኣይተቐበሉ ካብ ጥፍኣት ናብ ጥፍኣት ካብ ጥፍኣት ናብ ጥፍኣት ክኸይድ ደልዩ ማለት እዩ ኣብ መወዳእታ ድማ ክመውት እንከሎ ንርኢ ማለት እዩ ካብዚ ይሰውረና ድሓረይ ግን ይብል ቅዱስ ባህራን እዚ ዝገበረ እቲ ወለዱ ዝኽሩ ዝገብርሉ ዝነበሩ ቅዱስ ሚካኤል ምዃኑ ፈሊጡ ይብለና እግዚኣብሔር ኣመስገነ ብድሕሪኡ ድማ በቲ ዝረኸቦ ሃብትኻ ቤተ ክርስቲያን ናይ ቅዱስ ሚካኤል ሰረሐ ኣብኡ ድማ ካህን ቅዱስ ባህራን ሕጂ ክንርስዖ ዘይብልና ካህን ብክህነት ድማ ነታ ቤተ ክርስቲያን ክሳብ ዕለተ ሞት እንታይ ይገብር ነበረ ኢልና የገልግል ነበረ ይብል ማለት እዩ መልአከ እግዚኣብሔር ኣብ ዙርያቶም እግዚኣብሔር ዝፈርዎ እንታይ ይገብር ይሰፍር ካብ ሞትካ ወይ ከዓ ካብ ድንገትካ የናግፎም ማለት እዩ ስለዚ ንእግዚኣብሔር እናፈርሑ ናቱ ዝኽሪ ናይ ቅዱስ ሚካኤል ዝኽሪ እናገበሩ ይነብሩ ስለ ዝነበሩ ነዞም ስድራ እንታይ ክገብሮም ከሎ ንርኢ ቅዱስ ሚካኤል ክረድኦም እንከሎ ድሓር ካማ ናብ መወዳእታ እቲ ናቱ ድርሳን እንታይ እዩ ዝብል ብናይ ቅዱስ ሚካኤል ተራዳእነት ባህራን ኣቦኡ ኣዲኡ ደቁ ገነት መንግስተ ሰማያት እንታይ ገበሩ እዩ ዝብለና ወረሱ እዩ ዝብለና ማለት ክብርን ምስጋና ንእግዚኣብሔር ይኹን ምክንያቱ ቃል ኪዳን ኣለዎም ቅዱሳን እንታይ ክገብሩና ክእሉ እዮም ገነት ከም ንወርስ ክገብሩና ይከኣሎም ናይ መን ቃል ኪዳን ስለ ዘለዎም ናይ እግዚኣብሔር ማለት ስለዚ ቅዱስ ሚካኤል ዝገበሮ ተኣምራት ኣይውዳእን እዚ ጥራሕ ኣይበሃልን እዩ ግን ንሎም ማዓንቲ ምርፃ ኣቢሎም ኣቦታትና በዚ ጌርና ዘይኬርና ካብቲ ናብቲ በረኸት ድማ ተኻፈልቲ ክንከውን ኩሉ ግዜ ዝኽሪ ግበሩ ብምባል ትእዛዝ ኣዚዞምና በቲ ዝኽሪ ተጠቂምና ድማ ናይ ቅዱስ ሚካኤል በረኸት ናይ እግዚኣብሔር ኣምላክ ምሕረት መታን ክንረክብ እግዚኣብሔር ኣምላክ ምስቱ ዓሊ ሃበና ዝመሃረ ዝመዓደ እግዚኣብሔር ኣምላክን ኣምላኽ ኣቦታትና ክብርን ምስጋና ንዑ ይኹኖ ናይ ወላዲት ኣምላክ በረከታ ይፈለየና ተራዳእነቱ ናይ ቅዱስ ሚካኤል ምስ ኩላትና ይኹን እግዚኣብሔር ይኽበር ይመስገን